ሓንቲ ሰብ ዲኹሞ። ፍልፍል ዓወታትካ ዝነጸረ ስልቲ፣ ባይታ ዘንጽፈልካ ከም ቅዉም ሓወልቲ፣ እንታይ ከም ዝኾነ ሓብረና ተሎ፣ ኣብነት ዝኸውን እዚ እዩ ትብሎ ኢሎም እንተሓቱኒ፣ ተኣኪቦም ሰባት ካብ መልሰይ ክኸስቡ ክጋልሁ ጸልማት። ኪኖቲ ዝደልዮ ዘድልየኒ መምያ፣ ኣንፈተይ ትንጽር ኮምፓሰይ ዝሰምያ፣ ክፋል ዓጽመ ስጋይ ምልኣት ጎነይ እንድያ ኢለ፣ ኢለ ካብ ቃል መልሰይ ክህብ መደምደምታ፣ ወልዶ ውሽጠይ ሂበ ክምልስ ውዕለታ ምስ ገስገስኩ ሽዑ፣ ኣብ ድሕሪት ዕዉት ሰብ ሓንቲ ሄዋን ኣላ፣ መስረቱ ከጽብቕ ተንብር ጽላላ ካብ ዝብል ነቒሎም ክትንብዩ ብኣይ፣ ነታ ሓቂ ንሳ እንትደጋግሙለይ፣ ከመይ ዘይሕመኒ ዓለም ክንስኺ ሓንቲኣ እንትብሉኒ። ምኽንያት ጽባቐ ፍልፍል ስጡም ረኽቢ፣ ጸውራኻ ዘፍኩስ ምሉእ ባህታ ልቢ፣ ትዕደሎ ንስኻ ኣየን ሓለፋ እዩ፣ በሪ ምስግናኻ ዝኸፍተልካ ፈልዩ ኢሎም እንተሓቱኒ። ሰበባት እፎይታይ መንቀሊ ትፍስህቲ፣ ናይ ምኽኣልና ፍረ መኽደኑ ትዕግስቲ ምዃኑ ክነግር ልሳነይ ክኸፍቶ፣ ግቡእ መልሲ ክህብ ነቲ ዝሕተቶ። ክምህ እኳ ከይብል ኢደይ ከይህብ ወዝቢ፣ ሓይለይ ዓቕሊ ገይረ ኣዕብየልኪ እንድየ ልቢ። ግና ዘጉህየኒ፣ ግና ዘጉህየኒ፣ ኣብ ቁጽሪ ዝኣምኑ ደቂ ገርህ ልባ፣ መሪጾም ዘይርእዩ ጸጋ ካብ ጸበባ፣ ብሕፍኒ ቁንጣሮ ብዝጭበጥ ዋጋ፣ ፍቕረይ ክልክዑ ኣውሪዶም ዕዳጋ፣ ካብ መልሰይ ስዒቦም ዕድል ከይሃቡኒ፣ ዓለም ክንስኺ ሓንቲኣ እንትብሉኒ ከመይ ዘይሕመኒ። ንናትኪ ህላወ ተማእኪለ፣ ቁጽሪ ልደት ዕምረይ ቅድምን ድሕርን ኢለ፣ ድሕሪታ ምጽኣትኪ እናቖጸርኩ ዕድመይ፣ ሰበይ ዝብሎ ኩሉ ኣንጻር ኮይነ ብሕልመይ። ላጋ ንዘይወጾ ማይ እናሓቖነ፣ ዘይፈልጥ ክመስል ቁጽሩ ዝሰሰነ፣ ዓይነይ ከንቁረኒ እናሃቀነ። ሓንቲኣ እንትብለኪ ከመይ ኢለ እብል እወ፣ ነጋራይ ዘይደሊ ኣብ ናተይ ህላወ። ግዳስ ኣነ ዝብሎ፣ ግዳስ ኣነ ዝብሎ፣ ኣብ ወግዒ ኣሚነ ግብሪ ክቕበሎ፣ መልስኺ ክጽበ ብተረባጽ እንትዳሎ፣ ዓይነይ ዘርእያኒ ሓቂ ኢለ ከይኣምኖ፣ ሓቀኛ ልበይከ ከመይ ኢለ ይኹንኖ? እንተኽኢልኪ ፍቕረይ፣ እንተኽኢልኪ ፍቕረይ፣ ምስክር ክትኮኒ ምልክት ኣብርሆ፣ ድቃስ ዝኸልኣኒ ምኽኒት ክጋልሆ፣ ትብዕ ኢለ ሕጂ ዳግማይ ክሓተኪ፣ ኣስምዕኒ መልሲ ካብ ትሕዝቶ ቃልኪ። ብድርቅናይ ደንጽዩ ዓለም ወላ ይግረሞ፣ መንደቕ ሮዳስ ገይረ ሕቶይ ክዛዝሞ፣ ሓቅኹም ሓንቲኣ ኢለ ከይድምድሞ፣ ዝኹሉ ትኾንስ ሓንቲ ሰብ ዲኹሞ? እታ ናይ ራብዐይቲ ዝበልናያ ምስ ስነ ልቦና እያ ትተሓሓዝ። እዚኣ ፍልስፍና እውን ጸኒሕና ኢና። ሕዚ ድማ እስቲ ስነ ልቦና ኣብዲ ከመይ ይርእይዎ? ምዕዶታት ስነ ልቦና እዩ ዶግሒ ማለት። ራብዓይ መጽሓፈይ እዩ። ኣብ ኣዲስ ኣበባ ምስ መጻእኹ እየ ኣሕቲመዮ። ኣብ ጀርመን ሃገር እዩ ተሓቲሙ። ናብ ኢትዮጵያ እውን ዳርጋ ውሑዳት እየን ሳምፕልስ ኢለን ንመርኣይ ተላኢኸን እምበር ኣብ ደገ እዩ ተዘርጊሑ። ካልኣይ ሕታም ግን ኣሕቲምካ ኣብ ኢትዮጵያ ውሽጢ ንዘለዉ ትግርኛ ዘንብቡ ሰባት ናይ ምዝርጋሕ መደብ ኣለኒ ፈጣሪ ተፈቒዱ። ንምንታይ እዩ፣ መዓዝ እዩ፣ ብኸመይ ገለ እዚ ነገር ምኽሪ ንምምካር ትምህርቲ ይደልን ብስሩ። ከምቲ ኣንቲ ዝብልናዮ ህይወት ባዕላ ትምህረካ እያ። መንገድታትካ፣ ዝኸድካዮም መንገድታት ጌጋ ድዮም፣ ትኽክል ድዮም፣ ዕንቅፋታትካ ገለ ይምህሩኻ እዮም። ንኣብነት ንዓይስ ብሰብ ደረጃ ሞዴል የብለይን እንድዩ። ብሰብ ደረጃ ማለት ብውልቀ ሰብ ገለ ዝጸርሖ ሞዴል የብለይን። ኣብነታተይ ክልተ እዮም ንዓይ፣ ዝበለጸንን ዝበለጽኩን። ዝበለጸኒ ከይድቅስ፣ ገና ብዙሕ ነገር ከም ተርፈኒ፣ ምንም ነገር ከም ዘይሰራሕኩ ንኽኣምን ዝገብረኒ። ዝበለጽኩዎ ድማ እንተነኣሰ ከየማርር ከመስግን፣ ደሓን እየ ዘለኹ ባ ንኽብል ስለ ዝገብረኒ ማለት እዚኣቶም እዮም። ብሰብ ደረጃ ዝጽውዖም ሞዴል የብለይን። ግን ዝኾነ ጽዕንቶ ዝፈጥረልካ ግን ኣብ ውሽጥኻ ብኣወንታ ይኹን ብኣሉታ ዝኾነ ዝጽውዖ ሰብ ድማ ክህሉ ይኽእል። ንኣብነት ንዓይ ሞዴለይ ብኸምዚ ዓይነት ብናይ ስነ ልቦና ደረጃ ኣናሓጎ እያ። ብኸመይ ድሕርናስ፣ ሕጂ ብሳይንስ ንፈልጦም፣ ብደረጃ ትምህርቲ ይኹኑ ገለገለ ንፈልጦም ሓደ ሓደ ነገራት ኣለዉ። ትሰብሮም ግን ምንም ዘይፈጥሩ። ንኣብነት ናይ ኣተሓሳስባና ውጽኢት ኢና ንነብር። እምነት ወሳኒ እዩ ኣብ ዝኾነ ይኹን ነገር ገለ ንብል ንፈልጦም ኢና እዚኦም። ብግብሪ ተፈቲነ ግን ርእየዮም እየ። ንኣብነት ኣናሓጎይስ ዕድመ እውን ደፊኣ፣ ሕማም እውን ገለገለ እውን ዓራት ኣብ ዝሓዘትሉ ሰዓትስ ንኣብነት ናይ ርእሲ ድዩ፣ ናይ ሰዓል ድዩ፣ ናይ ዓሶ ድዩ ብዘየገድስ ከኒና ዝኾነ ግዜ ተገዚኡ ዝነበረ ኣብ ድርጅ ተሳሒቡ ተቐሚጡ ዝነበረ ይጸንሕ እሞ ኤክስፓየር ኮይኑ ድዩ ናይ ምንታይ ከ እዩ ዘይፍለጥ ማለት እዩ። ዝሓመመት ኣብ ዝመሰላ ሰዓት ድርጅ ከፊታ ስቕ ኢላ ክንደይ እዩ ዝውሰድ፣ ናይ ምንታይ እዩ፣ መዓዝ ከ እዩ ኤክስፓየር ዝኾን፣ ጥዑይ ድዩ ገለ ከይፈለጠት ማለት እዩ። ውሒጣ ማይ ሰትያ ትድቅስስ ጥዕያ ትጸንሓኒ እዩ። እቲ እምነት እዩ እምበር እቲ መድሓኒት ድማ ኣነ ተዝወስዶ ሕጂ ከሕምመኒ ነይሩ ወይ ክቐትለኒ ይነብር ይኸውን እዩ። ናይ ኣተሓሳስባና ውፅኢት ኢና ንነብር። እምነት ወሳኒ እዩ ዝብል ነገራት ገለገለስ ብንባብ ደረጃ ኣይኮንኩን፣ ብቲዮሪ ደረጃ ጥራሕ ኣይኮንኩን ዝፈልጦ ኣነ። ንኣብነት ኣነ ሓጎይ ንዓይስ ሞዴል እያ ይብል። ግን ይውሰድዎ ከምኡ ይግበሩ ኣይኮንኩን ዝብል ዘለኹ። ተረዲእኒ። እቲ እምነታ ግን ኣድሒንዋ ዝዓይነቱ ሰው። ስለዚ ካብ ትዕዝብትታት ትወስዶም ኢኻ። ንምምካርስ እምነት ወሳኒ ምዃኑ፣ ንኣብነት ፍቕሪ ወሳኒ ምዃኑ፣ ምክእኣል፣ ምክብባር፣ ምድምማፅ ንኹሉ ወሳኒ ምዃኑ፣ ገለ ንምምካር ብስነ ልቦና ደረጃ ስለ ዝተሓዙ እምበር፣ ናብቲ ናይ ሳይኮሎጂ ዲፓርትመንት ኣቲና ገለ ጽንዓት ብዘሎ መገዲ ብኡ ዝተዋደደ ዓይነት ነገር ኣይኮነን። ምዕዶታት ማለት ንዕኡ ማእኸል ክገብር ስለ ዝደለየ ግን ብቐረባ ካብ ንባብ እውን ዝኣከብናዮም፣ ካብ ትዕዝብቲ እውን ዝኣከብናዮም፣ ኣብ ህይወትና እውን ዝተመኮርናዮም፣ ዝኾነ ፈተና ኣጋጢሙ ንዕኡ ንምሕላፍ ዝኸድካዮም መንገድታትን ብኣኣቶም ዝተጋገኻዮምን ዝተዓወትካሎምን መንገድታት ድማ ንሰብ ንምሕባር ትኸዶ መንገዲ ኣሎ። ካብዚኦም መበገሲ ብምግባር ካብ መፅሓፍቲ እውን ኣንቢበ ዘተኣኻኸብክዎም ነገራት እየ ናብ ሓደ ጠሚረ ብመልክዕ ምዕዶ ኣዳልየዮ እቲ መፅሓፍ። እዋ፣ እቲ ሃምሉልካዮ ህይወት ላመዓደ ትካል ኣርእየትካ እያ ትኸድ፣ ንስኻ እውን ካብቲ ተዓባባይካ ከለምፅኻዮ ድሓር ግን ብመፅሓፍ ደረጃ ድማ ከምዚ ክመፅእ ተሎ ድማ እቲ መንበባይ ተወሳኺ ሓበሬታ ይኾኖ፣ ተወሳኺ ክነቅሕ ይደልዮ። ከምቲ ለኻዮ ፍልስፍና ገፊሕ እዩ። ኣውጊዕና ኣይንውድኦ፣ ግን ኣብቲ ናይ ፍልስፍና ይኹን ኣብቲ ናይ ስነ ልቦና ሰባት ከመይ ክንቀሳቐሰሉ እንታይ ክገብሩ ዝግብኦም ዝብል ድማ ህይወት ላምሀረቶም ሃም ትኸይድ። ንባዕልኻ እውን ህይወት ላምሀረትካ መፅያ ካብ ንሓጎኻ እውን ተልዒልካ እዞታት ክትፅሕፍ እውን ሃም ንኸኣልካ ንኡስ ኢኻ እሞ መምሃራይ ዝኾነ መፅሓፍቲ እውን ኢለ በርክተና ኣሎ። ከባቢና ከመይ ጌርና ኦብዘርቭ ወይ ድማ ከባቢና ከመይ ጌርና ክንርኢ ከም ዘለና፣ ብኣርት ከመይ ጌሩ ክቃነ ከም ዝኽእል፣ ሕድሕድ ሰብ ተሓጋጋዛይ፣ ሰብ ብዘይ ሰብ ክነብር ከም ዘይክእል፣ ነቲ ሓደ ፍልጠት ነቲ ሓደ ሼር ክገብር ወይ ድማ ክድግፎ ከም ንኽእል ኢና ርኢና እሞ፣ ጽቡቕ ወግዒና ነካይድ ኣለና። ሓምሸይቲ መጽሓፍ በጺሑ ኣሎ። ዓብደል ፈታሕ ሓምሸይቲ በጺሑ። ተመልከትና። እንኳዕ ደስ በለካ። ቴንክ ዩ፣ የቐንየለይ። እዋ፣ ኣብዚ ኣዲስ ኣበባ እውን ተመራቒት እያ እዚኣ። እዋ። ውዕሊት ትብል፣ ከዋኽብቲ ሓበሻ ይብል። ብዛዕባ እዛ መጽሓፍ ድማ ዝተወሰነ ወስ ክነብል ኢና። ደሓር ግን ፊልም እውን ኣሎ። ናብ ፊልም እውን ክንኣቲ ኢና። እስቲ ብዛዕባ እያ ነውግዕ። ኦኬ፣ የቐንየለይ። እወ፣ ብፍላይ እዚ ቅንያት እዚ ኣብ ሽረ መቐለ እውን ምረቓታት ነይሩኒ። ምስኡ ተተሓሒዙ እውን ዕላዊ ተገይሩ ስለ ዝኾነ ሚድያታት እውን ብዝተፈላለየ መልክዕ እናወዝዕኦ ስለ ዝጸንሓ፣ ቀሊል ዘይበሃል ሓበሬታ ኣለዎ እቲ ሰብ ምባል ይከኣል። ዜሮ ዜሮ እዚ መጽሓፍ ሓምሻይ መጽሓፈይ እዩ። ውዕለት ከዋኽብቲ ሓበሻ ኣብ ታሪኽ እስልምና ዓለም ይብል። እወ። ማለት ከም ህዝቢ፣ ከም ሃገር፣ ከም ዓዲ ንዓለም ዘበርከትናዮም ብዙሓት ነገራት ኣለዉ። ንዓለምስ ነልቅሓ ኢና፣ ብዙሕ ዕዳታት ኣሎ ዘይከፈለትና። ምንም ብግልጽ ምዝራብ ይከኣል እዩ። ዓለምስ ድላያ እንተትገብር ንዓና እንተትበናስ እቲ ዝሃብናያ እያ ትመልሰልና ዘላ። ክሳብ ክንድኡ ስለ ዘይከድና እምበር፣ ጸገም ዘለና ድኻታት፣ ብጣዕሚ ተጠወርቲ ወይ ትሑታት ገለገለ ኣይኮንና። ዝኾነ ዘመን ዝሃብናዮም ሕጂ ዝሰኣንናዮ ነገር ኣሎ። እወ። ዝኾነ ምስቲ ትማሊ ዝነበረ ወለዶ ከይንራኸብ ዝፈረሰ ድልድል ክህሉ ይኽእል። ንሱ ኣብ ምጽጋን እንታይ ኢና ክንገብር ዝግባኣና ዝብል ዝምልከቶ ኩሉ ከድምዓሉ ዝግብኦ ስራሕ ክኸውን ይኽእል። ግን እወ። ከም ህዝቢ፣ ከም ሃገር ንዓለም ዘለቃሕናዮም ብዙሓት ውዕለታት ዝወዓልናዮም ውዕለታት ኣለዉ። ካብኣቶም ሓደ ንኣብነት ኣብ ታሪኽ እስልምና ዓለም ዝተጻወትናዮ ግደ እዩ። ከም ሃገር፣ እዛ ሃገር እዚኣ ናይ ኩሎም እምነታት በሪ እያ፣ ተቐባሊት እያ። ከም እምነት ክርስትና እውን ካብ ደገ እዩ መጺኡ ብርግጽ፣ ግን ናብ ዓለም ንኽስፋሕፋሕ ዓብዪ ግደ ነይርዎ ናይ ኣኽሱም ስልጣነ። እምነት እስልምና እውን ካብ ደገ መጺኡ ናብ ዓለም ንኽስፋሕፋሕ ግን ናይ ኣኽሱም ስልጣነ ዓብዪ ግደ ተጻዊቱ። ንኣብነት ካብኣቶም ሓደ ማለት እዩ፣ ንጉስ ኣስሓማ ኣልነጃሺ ወይ ድማ ኣርማህ ብዝብል እንፈልጦ ንጉስ፣ እወ፣ ካብ ዓሌት ቁሬሽ ዝወርዶም ዝነበረ ግፍዒ ከዕቕሉ ዕቑባ ሓቲቶም ብፍቓድን ትእዛዝን ነቢ ሙሓመድ ሰለላሁ ዐለይሂ ወሰለም ናብ ምድሪ ሓበሻ ምስ መጹ፣ እዞም ሰሓባታት ተኸተልቲ ነቢ ሙሓመድ ሰለላሁ ዐለይሂ ወሰለም ማለት እዩ፣ ኣዕቒቡ እምነቶም ብናጽነት ከንጸባርቑ ዝፈቐደሎም መንግስቲ እዩ ናይ ስልጣነ ኣኽሱም ኣብ ሻውዓይ ክፍለ ዘመን። እዚ ጥራሕ ግን ኣይኮነን እቲ ታሪኽ፣ እዚ ኣይኮነን እቲ ፍሉይነት ማለት እዩ። እዞም ኣማሪሮም ዝመጹ ዕቑባ ዝተዋሃቦም ሰባት ምኻዶም ኣብዚ ቦታ ምርካቦም ድቃስ ዝኸልኦም ናቶም ዓሌት ድማ ነይሮም። እቶም ቁሬሻውያን ደቀባት ዝበሃሉ፣ ነዚ ንጉስ እዚ ሕልንኡ ክሰርቆ ይኽእል ኢሎም ዝሓሰብዎም ህያባት ሂቦም ማለት እዩ፣ ልኡኻት ሰዲዶም። እዞም ብእምነት ምኽንያት መጺኦም ዘለዉ ወንጀለኛታት እዮም፣ ኣሕሊፍካ ሃበና ኢሎም ኣዋርቕ ድዩ ካሊእ ካሊእ ዘድሊ ነቲ መንግስቲ፣ ነቲ ንጉስ በቃ ክገዝኦ ይኽእል እዩ ተባሂሉ ዝሕሰብ ህያብ ሒዞም መጺኦም ማለት እዩ። እዚ ከም ካልኦት መንግስታት፣ ከም ካልኦት ሰባት በቃ ህያብ ስለ ዝመጸሉ ተሓጒሱ ድላይኩም ግበሩ ናትኩም ሰባት እንዲዮም ሃቡኒ ጥራሕ ገለ ኣይበለን እዚ ሰብ እዚ። ኖ፣ ህያብ ስለ ዘምጻኹምለይ ጥራሕ ተቐቢለ ስቕ ኢለ በደሎም እንታይ እዩ፣ እንታይ እዩ ጥፍኣቶም ከይፈለጥኩ ክፈርድ ኣይክእልን። ንስኹምን እቲ ክትብልዎ ዝግባኣኩም ኣስምዑ፣ ንሶም እውን ይሰምዑ። ስርዓት ብዘለዎ መንገዲ ይዳነ ናብ ዝብል መንገዲ። እቲ ኣምር ናይ ፍትሒ፣ ፍልስፍና፣ ናይ ዲሞክራሲ፣ ማዕርነት ምናምን ገለገለ ዝብል ንኻልኦት ሃገራት ክንህበን ንኽእል ኢና። ዲሞክራሲ ኣብ ግሪክ ተጀሚሩ ምናምን ገለገለ ክንብል ንኽእል ኢና፣ ብዙሕ ነገራት። ንዓይ ግን ልዕሊኡ ዝገጀፈ ናይ ባዕልና ታሪኽ ከም ዘለና እዩ ዝፈልጥ። ፍትሓዊ፣ ፊት ንፊት ግልጺ ተራኺቦም ኩሎም ተሓታትን ተሓታትን ዝበሃል ብቐጥታ እቲ ዘምጽኦም ምኽንያት እንታይ እዩ ጥፍኣቶም ብስርዓት ግልጺ ብዝኾነ መንገዲ ተራእዩ። ኖ፣ ኣብዚኣቶም ጥፍኣት ኣይረኣኹን ኣነ። ትደሊኹም ሒዝኩሞ ዝመጻኹም ህያብ ሒዝኩሞ ኺዱ። ምንም በደል ዘይረኣኹሎም ግን ኣነ ኣብ ላዕሎም ሕማቕ ፍርዲ ፍርዲ ኣይክእልን እየ ኢሉ ዘፋነዎ ንጉስ እዩ። እዚ ሓደ ዓብዪ ነገር እዩ። ካልኣይ ካብዚኦም ካብ ናይ ነጃሺ ንውፃእ እንድሕር ኢልና እውን ናይ ቢላል ኣልሓበሽ ወይ ድማ ቢላል ኢብን ረባሕ ዝበሃል ብሙኣዚንነት ንፈልጦ ሰሓባ ካብ ባርነት ወፂኡስ ክሳብ ናብ ብርኪ መሓዛ ነቢ መሓመድ ሰለላሁ ዐለይሂ ወሰለም ናይ ምዃን ዕድል ዝረኸበ፣ ሓላፊ ግምጃ ቤት፣ ሚኒስትር ሓበሬታ ኣብ ሽዑ ዘመን ዝነበረ ኣገልጋሊ እዩ። እዚ እውን ሓበሻ እዩ። እሙ ኣይመን ወይ ድማ በረካ ዝበሃላ ወላዲት ንነቢ መሓመድ ሰለላሁ ዐለይሂ ወሰለም ካብ ግዜ ውልደት ክሳብ እቲ ዝሞትሉ ዘመን ከም ኣደ ኮይነን ዘዕበይኦም ወላዲት እየን። እዚአን እውን ሓበሻ እየን። እዚ ብዙሕ ታሪኽ ኣለና እዩ። ንኣብነት ነዚኣቶም ከም ኮር ኣብነት ክኾኑ ዝኽእሉ ሰባት እየ። እቲ ንዓለም ዘበርከትናዮ ውዕለት፣ ዝወዓልናዮ ግደ፣ ዝተፃወትናዮ እጃም ክፍለጥ ስለ ዘለዎ ናብ ሓደ ንምስናድ እዩ ታሪኽ እየ ፅሒፈ ማለት እዩ። እወ። እዚ ናይ ሓምሻይ መፅሓፈይ ናይ ታሪኽ መፅሓፍ እዩ። ግን ካብቶም ብዝተፈላለዩ መኣዝናት ንዓለም ዘበርከትናዮም ዓበይቲ ግደታት ኣብ እስልምና ዝተፃወትናዮ ግደ ብታሪኽ ደረጃ ሰኒዱ ኣለኹ ማለት እዩ። ፅቡቕ። እንኳዕ ደስ በለካ ደጊመ ክብል ይፈቱ። ሓምሻይ መፅሓፍ ወፂሑ እኒኦ፣ ሻልሻይ ሻብዓይ እናበለ እውን እናበርከተ እናስተሰነና ክንከንያ ንደሊ። ንዑ ኣሰሩ ስዒቦም ዝመፁ ኣብ ስነ ፅሑፍ፣ ኣብ ስነ ጥበብ ክነጥፉ ዝኽእሉ መናእሰይ ብፍላይ ድማ ንኡሳት ተሃልዮም እውን ከምዚኦም ዝበሉ ኣሕዋትና መርኣያ ክኾኑ ስለ ዝግብኦም በርትዕልና ክንብል ንፈቱ። ሕዚ ናብ ፊልም ኢና ክንኣቲ። ፊልምታት ኣለዋኻ፣ ሓፀርቲ ፊልምታት ኣብ ስክሪፕት ኣብ ምፅሓፍ ይኹን ኣብ ምእላይ ይኹን ሓፀርቲ ናይ ዩቲዩባት፣ ዕብይ ዕብይ ዝበሉ ፊልምታት እውን ኣለካ እዩ። እዚ ብትግርኛ ዝሰራሕካዮም እውን እዩ። ናብ ኣምሓርኛ ገፅ እውን ትመፅእ ኣለኻ ኢኻ ወይ ድማ ኣለኻ ኢኻ ልብል ኣሎ እሞ እስቲ እዚኣቶም ንግለፆም። ፊልም መዓዝ ኢኻ ጀሚርካዮ? ብኸመይ መገዲ ኣቲኻዮ? ፊልም ኣቲኻ ናይ ፊልም ድርሰታት ወይ ድማ ስነ ፅሑፍ ንብሎ ነገር ናይ ፊልም ክትፅሕፍ ተለኻ፣ ተዓንቶ ንብሎ ነበርና ብመፅሓፍቲ ትፅሕፍ ተለኻ፣ መን እዩ ከብድ ወይ ድማ ኣፈላላይ ኣለዎ ዶ ወይስ ተጓዛጓዚ እዩ? እንዲያም ሓጋዚ እዩ? ኣብ መፅሓፍቲ ናብ መፅሓፍ ፀኒሕካ ናብ ፊልም ክእተው ተሎ ይሕግዝ ዶ ወይስ ናይ ፊልም ይኸብድ ወይስ እዚ ይኸብድ ንብል ነገር ዶ ክንሪኦ ንኽእል? ምክንያቱ ኣብ ክልቲኡ ስለ ዘለኻ ኢለ እየ። እዋ። እሱ ንረአዮ እሞ ብኡ ኣቢልካ እቶም ስራሕትኻ ድማ ግለፀለይ። ዋይ ይፈላለዩ እዮም፣ ኣይራኸቡን። መፅሓፍ ይቐልል ካብ ፊልም። ምክንያቱ ንምንታይ እንድሕር ተባሂሉ፣ ኣብ መፅሓፍ ፀሓፊ ጥራሕ ኮንካ ኢኻ ትመፅእ፣ ካብኡ ወይ ድማ ኣንባቢ ኮንካ ድማ ትዕዘቦ ነቲ ናትካ ፅሑፍ። ክልተ ግደ ጥራሕ ኢኻ ክትፃወት ትኽእል። ከም ፀሓፍን ከም ኣንባብን ኮንካ ምርኣይ ጥራሕ እዩ ትፅቢት ዝግበረልካ። ኣብ ፊልም ግን ገፀ ባህሪ ኣለዎ። ከም ብዙሓት ኢኻ ትኸውን። ከም ካሜራማን ክትኮን ኣለካ፣ ከም ዳይሬክተር ክትኮን ኣለካ፣ ከም ኤዲተር፣ ከም ፀሓፊ ስክሪፕት፣ ከም ሜክኣፒስት ድዩ፣ ከም ኮስቹም ድዩ፣ ከም ኩሉ ኢኻ ትኾን። ናይ ብዙሕ ሰባት፣ ናይ ብዙሕ ሓላፍነት፣ ናይ ብዙሕ ሰብ ሞያ ድምር ውፅኢት እዩ ድርሰት ምፅሓፍ። ንኩሎም ኢኻ ተካትት። ብዓይኒ ካሜራ ክረአ ዝግብኦ ነገር እናገለፅካ፣ ብዓይኒ ዳይሬክቲንግ ክረአ ዝግብኦ ነገር እናሓበርካ፣ ብዙሕ እቲ ጠቕላላ ንሓደ ፊልም ፊልም ንክኸውን ግብኣት እዮም ተባሂሎም ዝሕሰቡ ኣብ ወረቐት ናይ ሰብ ሞያ ውፅኢት ብምልኦም ኣብ ወረቐት ይውዕሉ። ክትፈልጦም ተነኣሰ ንዓኣቶም ምልኣት ክህሉ ይኽእል። ናብ ኩሉ ፐርፌክት ክትኮን ኣይትኽእልን። ፐርፌክሽን ኣብ ኩሉ ይህሉን። ግን ተነኣሰ ብዝተወሰነ መልክዑስ ቅልል ዝበለ ንኩሉ ዘየሻሚ ከሸግሮ ዘይኽእል ተወሰኸ እውን ንስ ዝተወሰነ ዕሩይ ዝተጋነነ ብዙሕ ፃዕሪ፣ ብዙሕ ግዜ ዝሓትት ዘይኮነስ መበገሲ ክኾንዎ ዝኽእል ነገራት ገዲፍካ ኢኻ ክተዳልዎ ትፅቢት ዝግበር ናይ ፊልም ስራሕ፣ ናይ ፊልም ድርሰት ማለት እዩ። ብድርሰት ጥራሕ ዋላ እንተውጊዕና። ሶ ከምኡ ስለ ዝኾነ ካብ መፅሓፍ ይኹን ካብ ካልኦት ዓይነት ዘፈራት ስነ ፅሑፍ ፍልይ ይብል ናይ ፊልም ስራሕ ማለት እዩ። ግን መበገሲኡ ኩሉ ትዕዝብቲ እዮም ተዓንቱ ዝና መበገሲኡ ኩሉ ፀጋ፣ ሰማያዊ ፀጋ እዩ፣ ጥበብ እዩ፣ ውህብቶ እዩ፣ ተውህቦ እዩ። ከምኡ ስለ ዝኾነ ይቀራረቡ እዮም። ዕረ ዝተጋነነ ኣፈላላይ የብሎም። ምኽባድ ግን ኣየን ይኸብድ ተኢልና ናይ ፊልም ስክሪፕት ክኸብድ ይኽእል ይኸውን። ግን እቲ ጥበብ ዋሕዙ ንኣብነት ካብ ኣብያተ ትምህርቲ ይጅምር፣ ብድሕሪኡ ቲያትር ክለባት ኣለዋ። ኣብኡ እንዳዓበኻ ኢኻ ትመፅእ። ቲያትር እናሰራሕኻ፣ ናይ ቲያትር ድርሰት እናደረስካ፣ ንፊልም ዝኾኑ ወላ ብደረጃ ፊልም ዝፅዋዕ ዓበይቲ ስራሕቲ ዘይሰራሕኻ፣ ናብ ካሜራ ዝበቕዑ ኮሜዲ ድዮም፣ ገለገለ ሓፀርቲ ድዮም፣ ነዋሕቲ ድዮም፣ ገለ እናተሳተፍካ ገለ ስለ ትመፅእ፣ ካብኡ ናብኡ እናተምሃርካ ኢኻ ትመፅእ። ካብኡ ወላ ብብርኪ ዲፓርትመንት እውን ንኣብነት ኮሌጅ ኪነ ጥበባት ትግራይ፣ ኣርት ኮሌጅ ማለት እዩ፣ ኣርት ትግራይ ኣርት ኮሌጅ ኣትየ ነይረ እየ። ወላ ግራጁዌት ተዘይገበርኩ ሓደ ዓመት ተማሂረ እየ። ብሓፂር ኮርስ እውን ወሲደ እዮም እቶም ኮርስታት። ግን ምልኣት የለን። ብሱር ዓጊብካ ኣይትፈልጥን ኢኻ። ኣይውዳእን እቲ ሞያ እውን ከቢድ እዩ ብጣዕሚ። ወላ ማስተር ትሰርሕ፣ ካልእ ካልእ ነገራት ወላ ትገብር ዝውዳእ ኣይኮነን። ብጣዕሚ ሰፊሕ እቲ ዓውዲ። ከምዚ ኮይኑ እውን ግን ተነኣሰ ካብ ግዜ ናብ ግዜ ግን ኩሉ ግዜ ሎማዓንትስ ካብ ትማል ዝሓሽት እያ ኢልና ንሓንቲ ወይ ዝሓሽካ ኮንካ ክትርከብ ስለ ዘለካ ንንባብ እውን ሰፊሕ ግዜ ክትህብ ስለ ዝግባእካ እናቐለሉ ይኸዱ እዮም እቶም ነገራት። ግን ዋንኡ ግን ሓሳብ እዩ። መጀመርያ ዝኾነ ይኹን ነገር ብግጥሚ ግለጾ፣ ብፊልም ግለጾ፣ ብስእሊ ግለጾ፣ ሓሳብ እዩ። ሓሳብ ወሳኒ እዩ። ጭብጢ፣ ዛዕባ ገለ ንብሎስ ነገር እዩ። ዛዕባ እንታይ ኢኻ ትጽሕፍ ዘለኻ? ንመን ኢኻ ትጽሕፍ? ተደራሲኻ መን ይመስል? ጥራሕ ኢኻ መበገሲ ትገብር። ስለዚ እቲ ናይ ትዕዝብቲ ውጽኢት እዩ ዘለና፣ ንኹሉ እዩ ዝጠምሮ። ከምኡ ስለ ዝኾነ እዚኣቶም ዓይነት ኣፈላላያት ክህልዎ ይኽእል። ንዓይ ግን ኩሎም ተመጋገብቲ እዮም። ብጣዕሚ ዝተፈላለየ፣ ብጣዕሚ ሰፊሕ ዝብል ዓይነት ነገራት የብለይን ዘቕርበሉ ነገር ግን ከምዚ ይመስል። ከምኡ ስለ ዝኾነ ቅድሚ እቲ ኩነታት ቅድሚ እቲ ኮረና። ድሕሪኡ ድማ ሕጂ ኣብዚ ተናእሰ ፋፍኖት ሰላም ርኢና ኣሎ ኣብ ንብለሉ ሰዓት እውን ኢለ ክኸፍሎም ይኽእል እቶም ናተይ ናይ ፊልም ስራሕቲ። ቅድሚኡ ዝነበሩ ትግርኛ ፊልምታት ዋላ ብኮሜዲ ሓፀርቲ ይኹኑ ዋላ ተኸታተልቲ ናይ ዩቱብ ካብኡ ወፂኡ እውን ዋላ ብፊልም ናይ ሲኒማ ይኹን ናይ ዩቱብ ይኹን ገሊኦም ዝወፁ ገሊኦም ዘይወፁ ገለ ብዝተፈላለዩ መንገድታት ተሳቲፈ እየ። ብድርሰት ተሳተፍኩሉ ክህሉ ይኽእል እዩ። ብዳይሬክቲንግ ተሳተፍኩሉ፣ ብስክሪፕት ጥራሕ ስክሪፕት ራይተር ወይ ፀሓፊ ድርሰት ኮይነ ጥራሕ ተሳተፍኩሉ እውን ክህሉ ይኽእል እዩ። ሕጂ ድማ ድሕሪ እቲ ኹናት መንበሪ እውን ሕዚ ኣዲስ ኣበባ ስለ ዝኾነ መነባብሮይ ናብዚ ምስ መፃኹ ድማ እቲ ብሄራዊ ቋንቋና እውን ኣምሓርኛ ስለ ዝኾነ ናብ ናይ ኣምሓርኛ ፊልም እውን ኣትየ እየ። ዝወፁ እውን ኣለዉ፣ ገና ዝወፁ እውን ኣለዉ። በዚ ሕጂ ተሰርሑ እውን ኣለዉ እዮም፣ ይስርሑ እውን ኣለዉ እዮም ገሊኦም ማለት እዩ። ሶ እዚ ይመስል ዜሮ ዜሮ ምሉእ ኣይኮነን። ብፍላይ ድማ ነዊሕ ግዜ ኣብ ትግራይ ዝፀናሕካ ሰብ ሕዚ ኢኻ መፂኻ ናብ ኣዲስ ኣበባ፣ ግን ኣብኣቶም ዝነበሩ ስራሕቲ ሓፀርቲ ተዋሳእቲ ነዋሕቲ እውን ኣለዉ እዮም። ናብ ኣምሓርኛ ኣቲኻ እውን ፅቡቓት ስራሕቲ እውን እናሰራሕኻ ትርከብ እሞ ፊልሚ እንታይ እዩ ዝመስል እስቲ ብዓይኒ ትግራይና ብዓይኒ ኢትዮጵያ ክትግምግሞ ተለኻ? ሕዚ ናብ ኣምሓርኛ ትኸደሉ እዩ፣ ግን እቲ ቀንዲ መብዛሕትኡ ግዜ ድማ ዋላ ዓንቶ ዝበልናዮ ዩቲዩብ እውን ይኹን ሓፀርቲ ድራማታት እውን ይኹን ነዋሕቲ እውን ኣብኡ እውን ትሳተፍ ኢኻ፣ ኣብ ምእላይ ትሳተፍ ኢኻ፣ ኣብ ድርሰት እውን ትሳተፍ ኢኻ። እንታይ ይመስል? ከመይ ረኺብካዮ? ከም ሓደ ተዋሳኢ፣ ከም ሓደ ፀሓፊ ምስ ቋንቋና ኣተሓሒዝካ። ሓቂ ንምዝራብ ዝዓበየ መሓንቆ ኢኮኖሚ ስለ ዝኾነ ማለት ናይ ቁጠባ ዓቕሚ ስለ ዝኾነ ንሱ ኣብ ግምት ብምእታው ክሳብ ሕጂ ዳርጋ ፊልም ተሰሪሑ ምባል ኣይከኣልን ኣብ ዓድና። ግን ናይ ሞያ በዓል ሞያ ሕፅረት ኣይኮነን ማለት ደራሲ ስለ ዘየለ፣ ዳይሬክተር ስለ ዘየለ፣ ተዋሳእቲ ስለ ዘየለ ግዛዕ ምዛዕ ኣይኮነን። እቶም ኣክሰስ እዮም ከምኡ ዝገብርዎ። ዝኾነ ነገር ይጎድለካ እሞ ከይፈተኻ ብኻሊእ መማረፂ ትትክኦ፣ ዝኾነ ነገር ትገብር ግዛዕ ምዛዕ ከምኡታት ተሓፂርካ ትሰርሖ ስራሕ ዘዕግብ ክኸውን ስለ ዘይኽእል ብደረጃ ፊልም ትፅውዖም ዝኽእል ብጣዕሚ ዝተጋነኑ ዝበሃሉ ነገራት ዘይክትረክብ ትኽእል ኢኻ። ብጣዕሚ ማለት እዩ። ከምቲ ካብ ዓድና ወፂኦም ዝሰርሕዎ ዘለዉ ካልኦት ሃገራት ናይ ሓሳብ ፀገም ስለ ዘለና ግን ኣይኮነን። ንሕና ንዓለም ዋላ ሕጂ ኣብዚ 21 ክፍለ ዘመን ዝበሃል ዘመን ክሰርሖ ዘይኽእል ብጣዕሚ ነጢቑ እዩ እቲ ዘመን እዚ። ዓለም ከገርም ኣብ ዝኽእል ዘመን በፂሓ ኣላ ኣብ ዝተባህለሉ ሰዓት እውን ንባዕሉ እዚ ናይ ቴክኖሎጂ ውፅኢታት ብጣዕሚ ዘገርሙ ነገራት ንርኢ ኣለና ማለት እዩ። ኣብዚ ዘመን እዚ ኮይኑ ባዕሉስ ክስራሕ ዘይኽእሉ ብዙሓት ቅርስታት፣ ታሪኻት፣ ብጣዕሚ ዝገርሙ እሴታት ዘለውና ህዝቢ ኢና። እሳቶም ጥራሕ ይኣኽሉና ነይሮም እዮም ናብ ረብሓ ንምቕያር። ናይ ዛዕባ ፀገም ሃሊና ኣይኮነን፣ ናይ ሰብ ሞያ ፀገም ሃሊና ኣይኮነን። እቲ ድኽነት፣ እቲ ናይ ቁጠባ ፀገም ግን ዝፈጥሮም ማሕልቆታት ቀሊል ስለ ዘይኮኑ ብኦ ምኽንያት ዝተጋነነ ስራሕ ዘይሰራሕና ክንኮን ንኽእል ሳዕ ሕጂ። ሶ መን ኢኻ እሞ ትወቅስ ዝብል ነገር እሱ ስለ ዝኾነ እቲ ጉዳይ ኣይትወቅስን። ከምኡ ኮይኑ ግን ብድፉኑ ብዙሓት ደስ ዝብሉ ስራሕቲ ድማ ኣለዉ ተሰርሑ። ንዓኣቶም ከ በቲ ዝግባእ ልክዕ ዋጋ ሂብናዮም ቦታ ሂብናዮም ዶ ገለ ዝብል ነገር ሕቶ ምልዓል ይከኣል እዩ። ማለት ወላ ነቶም ዘለውና ንኣብነት ብጣዕሚ ስቕ ኢሎም እዚኦምስ ብኻ ዘይናትና ኮይኖም ትብሎም እውን ኣለዉ። ማለት ብሕማቕ ኣይኮኑን፣ ብጣዕሚ ገጀፍቲ እዮም። ስርሖም፣ ዓቕሞም፣ ሞያኦም ገለ ትሪኦም ምፅዋዕ ትኽእል ኢኻ ብዙሓት። በዓል መምህር ኣታኽልቲ ነጋ፣ በዓል ኣሸናፊ ባየ፣ ካልኦት ካልኦት እዚኣቶምስ ካባና ወፂኦምስ ንኻሊእ ክተርፉ ዝኽእሉ ሰባት ምዃኖም ትፈልጦም ሰባት እዮም። ግን ብብዙሕ መንገድታት ተሓፂሮም ኣይሰርሑን ኣይኮንኩ ዝብል ዘለኹ፣ ዓቕሞም ካብኡ ንላዕሊ ምዃኑ ስለ ዝፈልጥ በቲ ዝሰርሖ ስራሕቲ ሕጉስ ኢኻ በቲ ዝገብርዎ ዘሎ ምንቅስቃሳት። ግን ካብኡ ንላዕሊ ክሰርሑ ካብኡ ንላዕሊ ክገጅፉ ዝግብኦም ሰባት ምዃኖም ስለ ትፈልጥ ትናደድ እምበር ኣይትሕጎስን። ልክዕ ከምኡ ድማ ማለት እዩ ወላ ኣብቶም ሓደሽቲ ጀነሬሽን ኣብዚ ሓድሽ ትውልዲ መናእሰያት እውን ዝስርሑ ስራሕቲ ብዙሓት ንፈልጥ ኢና። ብቲም ደረጃ ሲትኮም ይኹኑ ወላ ናይ ሲኒማ ፊልምታት ገለገለ ፅቡቓት ምንቅስቃሳት ኣለዉ። ግን ካብኡ ንላዕሊ ብፊልም ጥራሕ ዝነብራ ሃገራት ንፈልጥ ኢና። ሆሊውድ ይኹን ቦሊውድ ይኹን ገለገለ መንግስቲ በጀቱ ብኡ ዝሽፍነሉ መገድታት ኣሎ። ናብኡ ምኻድ ንኽእል ነርና ኢና። ትኹረት ዝገብር ምምሕዳር እውን የብልናን፣ ትኹረት ዝገብር መንግስቲ እውን የለን። እቲ ህዝቢ እውን ክሳብ ክንድኡ ዝነቕሐ ኣይኮነን ዘይኮነስ ከቐድሞ ዝኽእል ካሊእ ስለ ዝኾነ ናይ እንጀራ ጉዳይ ስለ ዘለዎ ከብዱ እንድሕር መሊኡ እዩ ናብ ካሊእ ክኸይድ ዝኽእል። ንቐደም እቲ ናብራና እውን ንዕኡ ሴትል ክገብር ዝኽእል ስለ ዘይኮነ እዚኦም ከም ፀገማት ወሲድካ እቲ ዘሎ ነገር ግን ዘይምንኣድ ኣይከኣልን። ብጣዕሚ ፅቡቕ ምንቅስቃሳት እዩ ዝግበር ወላ ምስ ክፍተቱ ምስ ፀገማቱ። ትኽክል እዩ። ንኣብነት ቀልዲ ክትቅልድ ኢልካ ዘይትርስዖ ዝረኣኻዮ ነገራት ትረክብ ኣቐሚጦምልካ ኣለዉ ትማሊ ቅድሜኻ ዝነበሩ ዓበይቲ ናይ ሞያ ሰባት ማለት እዩ። ስለዚ እሳቶም ንስኻ ብቐጥታ ይኹን ብተዘዋዋሪ ብኣሉታ ይኹን ብኣወንታ ናይ ብዙሓት ኣተሓሳስባታት ድምር ውፅኢት ኢኻ። ውፅኢት ኢኻ፣ እዋ። ናይ ማሕበረሰብ ውፅኢት ኢኻ ማለት እኮ እሱ እዩ። ስብእና እዚ ክትውንንስ ግደ ኣለዎም ብዙሓት። ከምኡ ስለ ዝኾነ እዩ ናተይ ኣበርክቶ ኣብዚ እቶ ትበሃል ዘይክኸውን ይኽእል እዩ ንእሽተይ። ምናልባት ንቐፃላይ ፈጣሪ ተፈቒዱ ፅቡቕ ስራሕ ዓብዪ ስራሕ ንሰርሕ ንኸውን። ንሕጂ ግን ፈተነታት እዮም ብኸምኡ እየ ክወስዶም ዝኽእል ኣለኹ እየ። ወላ እቲ ቅድሚ እቲ ኩነታት ሓፀርቲ ኮሜዲታት እውን ንሰርሕ ነርና ኢና። ተኸታታላይ እውን ንኣብነት ኣይናትናን ዝብል ናይ ዩቱብ ተኸታታላይ ድራማ ኣሎ። ሓፀርቲ ኮሜዲታት እውን በብርእስቶም ነንባዕሎም 30 ድዮም 40 ደቂቃ ግዛዕ ዝኾኑ ዋላ ብፊልም ደረጃ እውን ናይ ደም ቃል ዘሎ እዚኣቶም ሕዚ ብደራስነት ብዳይሬክቲንግ ወይ ብፀሓፍ ስክሪፕት ምናምን ተሳትፍኩሎም። ሰረጅ ዝብል ፊልም ነይሩ፣ እዚ እውን ብፀሓፍ ስክሪፕት ተሳቲፈ ነይረ። ዘይወፁ ፊልምታት እውን ኣለዉ፣ ወይ ብተዋስኦ ተሳትፍኩሎም ወይ ብዳይሬክቲንግ ተሳትፍኩሎም ወይ ብካልእ ካልእ። ሜሮን አሁን በዚህ ሰዓት ከሌላ ሰው ጋር ነች፣ ሌላ ህይወት ጀምራለች። የሰውየውን ነገር አታንሺው። አንቺ ምንድን ነው የሚያክለው? ኣብ ትግርኛ ወፃኢ ዋላ ኣምሓርኛ እውን። ንኣብነት ኣብ ቀረባ ቅድሚ 3 ወርሒ ድል ኣልባ ዕድል ዝብል ፊልም ናተይ ድርሰት እዩ። ወፂኡ ኣሎ። ናብ ከባቢ 110,000 ገለ ከባቢ ሪኦም ኣለዉ። ደስ ይብል። ሓፀር ሾርት ሙቪታት እውን ኣለዉ ዝተሰርሑ። ቀፀልቲ እውን ኣለዉ። ንኣብነት ኣነ እቲ ዓብዪ ፕሮግራመይ ናይ ሲኒማ ፊልም ምስራሕ እዩ። ኣብ ኢትዮጵያስ ዋላ ሓንቲ እውን ክትከውን ትኽእል እያ ብዘይገድስ ማለት ከምኡ ዘብለኒ እቲ ናይ ቁጠባ ፀገም ከምኡ ዘለና ዋላ ሓንቲ እውን ክትከውን ትኽእል እያ፣ ግን ሓንቲ ንኩሉ ግዜ ተዘክረን ብትኽእለሉ መንገዲ ዝተዋደደት እውን ካሊእ መንገዲ ክተርእየካ ዓብዪ ፊልም ግን ክሰርሕ እየ። ምስሩ ናተይ ሕልሚ እሱ እዩ። ሓደ ናይ ኢትዮጵያ ፊልም ኢንዱስትሪስ ዝፅዋዕ ሓደ ፊልም ግን ሓደ ፊልም የድሊ እዩ። ተስፋ ንገብር ሓደ ዓብዪ ፊልም ክንፅበ ኢና። ኣብዲ ፅቡቕ ፀኒሒት እዩ ነይርና። ብፍላይ ድማ ሕዚ ኣብ ትግራይ ሰርሖም ኣብ ትግራይ ትንቀሳቐሶም ነበርካ ምንቅስቃሳት ኣነ እውን ይፈልጦም እየ። እሱ ድማ ሒዝካ ድማ እዚ ስምዒት እዚ ሒዝካ፣ እዚ ድሌት እዚ ሒዝካ፣ እዚ ስነ ልቦና እዚ ሒዝካ ድማ ኣዲስ ኣበባ መፂኻልና ኣለኻ። ኣብዚ እውን ብትግርኛ ብኣምሓርኛ እውን ልሐሸ ነገር ኣኻኺብካ ድሌት ለለዎ ሰብ፣ ክንቀሳቐስ ዝደሊ ሰብ እውን ኣብ ኣርት ነጥፍ ነበረ ዋላ ቅድሚ ሕዚ እውን ተኣኻኺብ ድማ ፅቡቕ ስራሕ ክሰርሕ እዩ ምሳኻ ልብል እምነት እዩ ለለኒ። ኣነ ብጣዕሚ ደስ ኢሉኒ። ወላ ኣነ ብጣዕሚ እንኳዕ ተጋነና። እሺ ቴንክ ዩ። መጀመርያ ምውድዳስ ከይመስል ኢልና እውን ስኢልና ክሲና ብደፈና እውን ክንሓልፎ ይንደልን። ካብቶም ኣብነታትና ኢኸን ንስኺ ንባዕሉ ብዙሕ ካባኺ ዝወሰድናዮ ነገራት እውን ኣለዎ። ስለዚ ምሳኺ ምርኻበይ እውን ባዕለይ ሕጉስ እየ፣ ብጣዕሚ ከመስግነኪ ደሊ። ካብኡ ብቐጥታ ንኣብነት ስለ ተረኣኻ ወይ ዋላ ምስ ጌጋታቶም ዋላ ንእሽተይ ይኹኑ ንእሽተይ ስራሕ ስለ ዝሰራሕኻ ጥራሕ ኣብነት ክገብሩኻ ዝደልዩ ሰባት እውን ይህልዉ እዮም። ኣብኡ በፂሕኻ ዶ ኣይበፃሕኻን ካሊእ ጉዳይ ኮይኑ ማለት እዩ። ይመፁ እዮም ሓደ ሓደ ግዜ፣ ዋላ ንዓይ እውን ገጥመኒ እዩ። ክፅሕፍ ደልየ እሞ ከመይ እየ ክፅሕፍ ዝኽእል ገለ እውን ክብለካ ይኽእል ሰብ። ይመኽሮም፣ ንምኽሪ በቂዐ ኮይነ ዘይኮነስ ተነኣሰ ግን ብተመሳሳላይ መንገዲ እንድሕር ንኸይድ ኮይንናስ ቀዲመዮም እንድሕር ከይደስ ንዓይ ዝዓንቀፈትኒ እምንስ ንዕኦም ክትዕንቅፎም ይብላን ከልዕል ኣለኒ ተነኣሰ ማለት ብቐሊል። ከምኡ ስለ ዝኾነ እታ ንዓይ ዝዓንቀፈትኒ እምኒ ክነግሮም ኣለኒ ከይትዕንቅፎም። ትኽክል እዩ። ከምኡ ስለ ዝኾነ ኣነ እውን ዕርየ ዝተጋነነ ኣይኮንኩን፣ ኣርኪበሉ እዮም እቶም ፅቡቓት ዝበሃሉ ኣጋጣሚታት ኣርኪበሎም እዮም። ብፍላይ ድማ በዚ ሕጂ ንዝመፁ ከዓ ብዝበለፀ እቲ ዘመን እውን ባዕሉስ ዝሓሸ ዕድላት ንሓዘ እዩ ዝመፅእ። ንኣብነት ቀደም ተሰራሕኻ ባዕልኻ፣ ክተረኣኻዮ ባዕልኻ፣ ኩሉ ሸኽሚ ኣብ በይንኻ እዩ ነይሩ። ሎሚ እቶም ዲጂታል ፕላትፎርም ጥራሕ እኳስ ናብ ዕዳጋ ምቕያር ብዝኽእለሉ መገዲ እናተዋደዱ ሰኽምታትና እናቃለሉ ኣጋጣሚታትና እናስፍሑ መፂኦም እዮም። ሕጂ ፐርሰናል ሚድያ ዘይብሉ ሰብ የለን። ፐርሰናል ሚድያ ማለት ቲክቶክ ይኹን ዩቱብ ይኹን ዘይብሉ ሰብ ዳርጋ የለን። ስለዚ ክትሰርሓሉ ትኽእለሉ ዕድል እንድሕር ፈጢርካስ ኣብ ናትካ እውን ኣፕሎድ ስለ ትገብሮ ብቐጥታ ባዕልኻ በዓል ዋና ምዃን ትኽእል ኢኻ። ቀደም ተሰሪሕኻ እውን ኣበይ ከርእዮ፣ ብኸመይ ከርእዮ፣ ንመን ከርእዮ፣ መዓዝ ከርእዮ ግዛዕ ካልኦት ተወሰኽቲ ጣጣታት እውን ኣለዉ፣ ካልኦት ተወሰኽቲ ፃዕርታት ኣለዉ። ሎሚ ግን ተነኣሰ ንሳቶም እናተቃለሉ መፂኦም እዮም። ምስራሕ ጥራሕ እዩ ዝሓትት። ዝሰራሕኻዮ ስራሕ መዓዝ ብኸመይ መገዲ ኣበይ ገለ ዝብል ዝተጋነነ ካሊእ ሰኽሚ ኣይፅበየካን። ንእቶ ናብቲ ዲጂታል ሲስተም፣ ናብቲ ዓለም ዝቐረበትና ናይ ቴክኖሎጂ ውፅኢት ተወዳዳራይ ምዃን ዘኽእለና ዓቕሚ ንፍጠር ናብኡ ንእቶ ክብል ደሊ። ስለዚ ቅሩባት ጥራሕ ንኹን፣ ንሕና ርእስና ናፃ ንግበሮ፣ ንምምሃር ድልዋት ንኹን፣ ዘለና ፀጋ ንምውፃእ ድልዋት ንኹን። ዝኽልኩልና ዝቕይዱና ቀይድታት ንስበሮም። ምንም ዘፍርሕ ዘስክፍ ነገር ክህልወና የብሉን። ካብኡ ኩሉ ግዜ ንምምሃር ጌጋታትና ንምእራም ግን ድልዋት ንኹን ጥራሕ እምበር ዘይንወፀሉ ነገራት የለን። ከምቲ ናይ ቀደም ከቢድ ነገር የለን። ሕጂ ይከኣል እዩ ምስራሕ። ዘይምዕጋብ። እወ፣ ካብኡ ተምሃራይ ምዃን ማለት ንሱ እዩ። ዘይምዕጋብ ዝኾነ ይኹን ስራሕ ብባህሪኡ እውን እቲ ጥበብ ኣየዕግበካን። ሎማዓንቲ ስራሕኻ ስራሕ ብጣዕሚ ትብዘልና መዋታ እዩ ፅባሕ። እሱ ነገር ፍተውዎ ክብል ደሊ። የኽብረልና። ተመልከትና ብፍላይ ድማ ኣብ ስነ ፅሑፍ ኣብ ጥበብ ትነጥፉ ሰባት ክትሰርሑ ትሓስቡ ኣለኹም እውን ዓርስኹም ከይትቕይዱ ከይትፈርሑ ምስ ሰራሕኩም ለለ ከይትኾርዑ ዝዓይነቱ ወይ ድማ ወዲአየ ከይትብሉ ጥበብ ኣይውዳእይ። ትማሊ ተሰራሐ ቅድሚ 5 ዓመት ዝፀሓፎ መፅሓፍ ዓንተ ወሪእኹም ኢኹም ትትንትኖ ተሎ ብድሕሪኡ ትፅሓፍ ተሎ ሓደ መፅሓፍ ድማ እዚ ድየ ፅሒፈ ነይረ ክመሓየሽ ኣለዎ ልብለሉ ዓውዲ እዩ። ብኣጠቓላሊ ጥበብ ኪነ ጥበብ እዚ እዩ ክመኽረና ወይ ድማ ንኩላትና ክነስተብህል መልእኽቲ ኣሕሊፉልና እዩ ዓብደልፈታሕ መሓመድ ወይ ድማ ሓበሻዊ። ስለዚ በዚ መገዲ ትኸዱ መናእሰይ ፅቡቕ መብራህርሂ ፅቡቕ ድማ ፃንሒት ብልክዕ ድማ ፅቡቕ ተዝናንዮም ኢለ ይሓስብ። ኣነ ደስ ኢሉኒ ምስኡ ፀኒሐ እየ። ደስ ኢልኩም ከም ዘሕለፍኩም ተስፋ ይገብር። የኽብረና። የቐንየለይ። ብፅቡቕ ስራሕቲ ድማ ክንፅበየካ ኢና። ሓደ በተለይ ዓበየ ፊልሚ ኣብ ኣዲስ ኣበባ ብኣምሓርኛ ይኹን ብትግርኛ ይኹን ተሰሪሑ መፅዩ ንጋነየሉ፣ ካልኣይ ድማ ከፍ ኢልና ነውግዐሉ ግዜ ኣነ ይምነይ። ተስፋ ገብር ኣነ እውን። ብጣዕሚ ቴንክ ዩ፣ የቐኒለይ። ጽቡቕ ግዜ ይኹነልካ። የቐኒልና። ተመልከትና፣ ምስ ጥበበኛ ዓብደልፈታሕ መሓመድ ወይ ድማ ሓበሻ ምስኡ ዝነበረኒ ጻንሒት ካልኣይን ናይ መወዳእታ ክፋሉን እዩ ነይሩ። ስለ ተኸታተልኩምኒ ኣዝየ እንዳመስገንኩ፣ ብወገን ካሜራ ፍጹም ነይሩ ሓቢሩኒ ዝጸንሐ። እዚ መደብ ኣዳልየ ዘቕረብኩልኩም ድማ ትቕደም እንደሻው እየ። ቀጻላይ ድማ ካሊእ ጋሻ ሒዘልኩም ክቐርብ እየ። ንሎሚ ግን ኣብዚ ኢና ክንሰናበት። ሰናይ ግዜ ይኹነልኩም።